ሰላም ጥዕና ሃበለይ ተመልከትና። ኣብ ዝሓለፈ ሰሙን ምስ ስነ ልቦና ምሁር ዝኾነ በሪሁ ገብረ መድህን ዝገበርናዮ ፃንሒት ተኸታቲልኩምዎ ኢኹም። ምዕሩይ ስነ ልቦና ክህልወና እንታይ ክንገብር ይግበአና ብልብል ሓፈሻዊ ዝኾነ ነገር ኣልዒልና፣ ካልኦትም እውን ሓሳባት ዝተዳህሰስሉ መደብ እዩ ነይሩ። ንሎሚ ድማ ምስ ቴክኖሎጂ እውን ክነተሓሕዞ ኢና። ኣብኡ እንገብሮ ንጥፈታት ስነ ልቦናና ከመይ ክጎድኦ ይኽእል ወይ ከመይ ክረብሖ ይኽእል ንብል እውን ክነልዕል ኢና እሞ፣ ንሎሚ ካልኣይን ናይ መወዳእታ ክፋል ሒዘልኩም ቀሪበ ኣለኹ። ምሳና ንክትጸንሑ ብክብሪ እየ ልእንግደኩም። እዚ መደብ ኣዳልየ ዘቕርበልኩም ትቕደም እንደሻው እየ። ሓቢርኩምና ጽንሑ። ቴክኖሎጂ ምምፅኡ ኣይጸላእኹ። ሕዚ ኤኣይ እውን በፂሕና ኢና። እሱ ጸሊና ጥረት ይኮነስ ተይ ፈተና እውን ክንቕበል ኢና። ግን ኣቀባብላና እንታይ ይመስል እዩ። ሕዚ ምስ ስነ ልቦና እውን ክተተሓዘለይ ስለ ዝደለኹ፣ ብፍላይ ፍቕሪ ሃገር ክፈልጡ፣ ፍቕሪ ቤተሰብ ክፈልጡ እንድሕር ዘይገበርካዮም፣ ሕዚ እቲ ሚድያ ኩሉ ንኩሉ ሰብ ስለ ዝጎቶ ኣሎ፣ ኣብ ዕድመ ንእስነት ኮንካ ኩሉ ይጥዕም ንመስለካ። ስሑት መንገዲ ከይዶምስ ምስ ስነ ልቦና ዝተተሓሓዘ ክጎድኡ ዝኽእሉ ነገራት ከመይ ኢኸና ክንቆፃፀሮም ንኽእል? ሕዚ እንታይ ስለ ናጋ ኢና ክንሓስብ ዘለና፣ ስለ ናጋ ክንሓስብ እኒአና። በብዕድሜና ከይድቲ ኢና እኮ ትቐደም ሓፍተይ። ኣነ ዕድመይ እንዳተሳለ እዩ፣ ናትኪ ዕድመ እንዳርከበ እዩ። ኦረዲ ናጋ ተኪእኻ ኢኻ ትሓድ። ዓለም ከዓ ምትኽኻእ እያ። ኣቦይና ኣይተክእኒ፣ ኣነ ከዓ ወሊደ ክትክእ እየ። ዘርኢ ጥራሕ ምዝራእ ኣይኮነን። ዘርእማ ዒፍለኮ ዘርኢ እያ። ዒፍለኮ ካብ ብሰጋ ብገለመለ ምፅኣ ይበቁል እዩ። ግን ከመይ የዕብዮ እዩ ምውላድ ጥራሕ ኣይኮነ እዩ። እዚ ንኡ እየለ፣ እንድሕር ማሕበራዊ ሚድያ ብፅቡቅ ተጠቂምካሉ እኮ ብኡ ፍልጠት ይርከቦ፣ ቅርሺ ይርከቦ፣ ምሕዝነት ይርከቦ፣ ፍቅሪ ይርከቦ። ያው ማሕበራዊ ካብቶም ስልጣን ቴክኖሎጂ ምዕባለ እኮ እዩ ስልኪ ኣጋኒና መፂና ዘለና። እተን ብመኪና ዝመፃናዮ ቀደም በበይነ ወለ፣ ናይ ቀድሚ ኣያትና ወይ ድማ ኣባሓጎታትና ኣበይ ፈረስ ነይሩ፣ እንዳዓበየ እንዳዓበየ መፅእ። ህዝቡ ግዜ ዝወለዶ እዩ፣ ግዜ ዝወለዶ እዩ። ምስ ግዜ ማዕረ ተዘይከይድካ፣ እንድሕር ኣግባብ ተይጠቂምካሉ ግን መዓር ለ እንድሕር በዚሑስ ይቐትል እዩ ዝበሃል፣ ሓደገኛ እዩ ዝበሃል። ንኡ እየ ለ ክንጥንቀቕ ኣለና። እዚ ምስልጣኑ፣ እታ ዘረባ ደጋጊመ እያ እንድዒ፣ ይቅርታ፣ ምስይጣኑ ከይበዝሕ፣ ከይዛይድ፣ ከየመዝን ኢና ንኡ ክንጥነቕ ኣለና ዝብሎ። ምኽንያቱ ሎሚ ዘይዘራእኻዮ ጽባሕ ኣይትዓጽዶን። ክርዳድ ተዘሪእኻ ክርዳድ ኢኻ ትዓጽድ፣ ጣፍ ስርናይ ተዘሪእኻ ስንዳይ ተዘሪእኻ ለ ስንዳይ ኢኻ ትዓጽድ። ስለዚ ዘይዘራእኹ ክዓጽድ እየ፣ መቸም ተለይቆጸረ፣ ከይተቆጸረ፣ ነብዚ ዘይንጋነ ኢልካ ብግምት ኣይመጽእ። ኣብዚ ጽንሐኒ ለይበልካዮ ወለዶ ኣብዚ ክጸንሐካ ኣይኽእልን። መንገዲ ለይረእኻዮ ወለዶ መንገዲ ክርእየካ ኣይኽእልን። ኣበይ ይፈልጠካ፣ ኣቦኡ ኣበይ ይፈልጥ። እንዲያም እኮ ብዙሕ ግዜ ኣይ ቲንክ ተናጊረ ይመስለኒ ኣብ ካሊእ ሚድያ። እዚ ሓጹር፣ ሓደገኛ ኣጡር ይሕጸር፣ ዋርድያ ኣሎ፣ ገለ ኣሎ፣ ምስ ናይ መንደር ይራኸቡ እቶም ቆልዑ። ግን ብኦንላይን ግን ምስ ናይ መንደር ተተጋንዮም፣ ዕዋላ እዩ። እቲ ጎረቤትካ ዕዋላ እዩ፣ ናብኡ ከይትቐርብ ይልበሃል፣ ናብኡ ከይትኸድ ይልበሃል። እቲ ፈረንጂ ግን ዕዋላ ይኹን። ምስ ዝገደደ ዕዋላ ግን ይራኸበሉ። ካብኡ እንታይ ይኹን፣ ብውሕድ እኳ እቲ ናይ ሰፈርካ ዕዋላስ ስሩኒ ቃሉ፣ ኣምሓርኛ ዝኽእል ኢትዮጵያዊ፣ ትግራዋይ ኦር ብላብላ ክኾን ይኽእል እዩ። ትቐጽዐሉ ትኽእል ኢኻ፣ እቲ ናይኻ እንትን። እቲ ለይትፈልጦ እቲ ናይ ኣብ ዓለም ዘሎ ዕዋላ ግን ኣሎ እኮ ክንደይ ሃይማኖት ዘይፈልጡ ኣለዉ። እቲ ካሊእ ካሊእ ዝበሃል ኣሎ። እዚ እዩ እቲ እና ስለ ዝፈቶ ቅርሺ ስለ ዝኸመርካሉ ወይ ከዓ በርገር ስለ ዘብላዕካ ይኾንካ ነዕቢኻዮ ማለት። መብዛሕትኡ ግዜ ክንሓስበሉ ዝግበአና እዩ። ሜቢ እግዚኣብሔር ተፈቒድዎ ናይ ባዕለይ ላይፍ ስታይል ከምኡ ክኾን ኢለ ስለ ዝሓስብ እየ ኢለ ከምኡ ዝብሎ። ምክንያቱ ከውግዕ ከለኹ ቀደም ካብ ልበይ ኢለ ውግዕ ማለት፣ ምክንያቱ ዝነበርኩ ህይወት እዩ፣ ዝነብሮ ዘለኹ እየ፣ ፕሮፌሽን እዩ። ኣነ ሸምዲድ ይኹንኩ ይመጽእ እየ፣ ዝነብሮ ህይወት እየ ልናገር ዘለኹና። ናጋ ንኸይንጠዓስ፣ ናጋ ኢትዮጵያ ከም ኢትዮጵያ፣ ትውልዲ ወለዶ ከም ወለዶ ንኸይበርሰና፣ ኣጠቓቕማ ማሕበራዊ ሚድያና ሊሚት ክኾን እኒኦ። ሊሚት ይኾነ ክንጥቀመሉ ኣለና፣ ክንመርጾ ኣለና። ኩሉ እዩ ዘቕርበልካ። በልክ ኦፍ ናሌጅ እዩ ዝመጽእ፣ በልክ ኦፍ ናሌጅ ናብኡ ፍሎው ዝገብር። ውሕጅ በቃ ውሕጅ፣ ጋሻ ውሕጅ በልዮ፣ ሲ ደብለቕለቕለቕ እዩ፣ ሲ ረኣኻ ትየብል። ከም ቲክታክ ግዜ ቀታሊ የለን። ናታ ኣነ ስለ ዝጥቀመሉ ሓደ ሓደ ግዜ፣ ኤኣይ ይጥቀም እየ። ምክንያቱ ግራመር እንትን ገብረለ፣ ስፔሻሊ ምስ ከረንት ምስዞም ፈረንጅን ስለ ዝሰርሕ ለ፣ ደብዳቤ ኢሜል ክጽሕፍ ከለኹ ስረአየለ ይብለ እየ። ጌጋ ኤዲት ይገብረለ። ግን ኤኣይ ወይ ድማ ጀሚናይ ክጥቀም ዝኣትው ከዓ ናብ ቲክቶክ ተኸይደ ንባዕለይ ይወስደኒ። ኣነ ለኮ ኢለ ወቅስ ኣለኹ ብእግረ መንገደይ። ንባዕለይ ኢለ እየ እንትን። ግን ንስኻ ተገደደ ምስ ሆነ ከዓ ኢኻ እዩ። እቲ ምንም ሆነ ለይብሉ ህፃን ግን ናጋታ እዩ ክኸውን እዩ። ናጋ ወደይ ተወሊዱ ኣዲኡ ኣነ እንድሕር ንጥቀም ኮይንና ንሱ ዓብዩ እንታይ እዩ ክሓስብ፣ ሞባይል መኣስ እየ ከምዚኣ ክገብር እዩ ክሓስብ። ስለ ሃገር፣ ስለ ትምህርቲ፣ እና ሓደ ሓደ ግዜ ከብድና ስለ ዝመልአሲ ሃፍቲምና ማለት ይኾነ እዩ። ሃፍቲ ኣብዚ እዩ። ኣነ ግልፂ ክነግረካ፣ ሃፍቲ ማለት ኣእምሮኻ ከፍቲ እንከሎ እዩ ሃፍታም ክኾን ዝኽእል። ምክንያቱ ኣእምሮ ዘይሰርሖ ተኣምር የለን። እቲ ቲክታክ ከም ናይ ቻይና ዜጋ ይመስለን ቲክታክ ዝፈጠረ ብኣእምሮ ስለ ዘሎ፣ ስለ ዝጥቀመሉ፣ ፖቴንሻል ዝጥቀመሉ እዩ እንትብል እምበር፣ ስለ እኮ ወዲ 9 ወርሒ ከማና። 9 ወርሒ 5 መዓልቲ ንወለድ ሓን ወዲ ስለ ዝኾነ። ያው እቲ ዝበሃል ብተለምዶ። ግን ኣጠቓቕማ ፈረንጂ ሰሪሖም ናባና ይብልዎ፣ ኩሉ ፈረንጂ ዝመፀ ጠቓሚ ማለት ኣይኮነን። ምክንያቱ ብቐረባ ለምስኦም ስለ ንሰርሕ፣ እንዳም ናይና ስካመር እኮ ደሓና ይሕሹ። ምክንያቱ ፈራ እግዚኣብሔር ኣለዎ። ናይ ፈረንጂ ስካመርስ ክንደይ ዝኣክል ሃክ ከም ዝገበሩ እኮ ንፈልጦ ኢና። እና ትውልድና ኣብ ሕቶ ምልክት እዩ ወለዶና። ስፔሻሊ ካብዚ ናይ ኣብ ሚሊኒያል ናብዚ ዘለዉ ንበሎ ማለት ናይ ንባዕለይ ክርሕቕ ኢለ ኣይኮንኩ። እቲ ቲክታክ፣ ፌስ፣ ማሕበራዊ ሚድያታት ካብ ዝመፁ ዘሎ ወለዶ፣ ክንደይ ዝኣክል ፅልዋ እዩ፣ ናጋ ኸታ ኢና ክንዓፅ፣ ናጋ ኸታ ኢና ክነፍሪ ዝብልና፣ ኣይ ቲንክ ዓብዪ ሕቶ ዘልዕል። ዓለም ወለዶ እያ ትደሊ፣ ንኡሳት እያ ትደሊ፣ ምሁራት እያ ትደሊ እሞ እሱ ሓደጋ እውን ስለ ዝረኣና ኢና ሚድያ ካብ ተለዓለ ግድን እዩ ክንቕበሎ ክትግደድ ኢኻ ኣብቲ ዘመን እዚ ስለ ዘለና። እንድሕር ከምኡ ኮይኑ ድማ ኣይንግደድ ኢልና እዚኣ እውን ክንድብርያ ኢና ዝግበአና፣ ግን ተጠቕመና እያ እዩ። እወ፣ እታ ስልኪ ግን ከመይ ጌርና ንጥቀማ፣ ቲክቶካት ከመይ ኢና ንጥቀም ንብል እዩ። ስነ ልቦንኡ ምዕሩይ ለይኮነ ሰብ፣ ከማኻትኩም ዝበሉ ሰብ ሞያ ክቐርብ ኣለዎ ንብል። ብኡ እውን ናይ ምድሓን ዕድሉ እውን ሰፊሕ ክኾን ይኽእል እዩ ዝብል ኣንፈት ሂብካኒ ኢኻ እሞ፣ ግን ማሕበረሰብና ኣፍልጦ ኣለዎ ዶ? ድፍረት ኣለዎ ዶ? ዋላ ድፍረት ሃልይዎ ከም መፂኡ እዚ እዚ የለኒ ኢልካ ብግልፂ ናይ ምንግጋር፣ ብግልፂ ዓርስኻ ናባኻትኩም ምቕራብ ዘሚንና ዲና? ዘመናውነት ኣለና ዶ ወይስ ገና ኢና? ተመልከትና እውን በዚ ኣጋጣሚ ገገዛኹም ክትፍትሹ ነንባዕልኩም ክትርእዩ እውን ብምባል እዩ እሞ፣ ኣበይ በፂሕና? በርደጊናስ ቁሩብ ተሰሚዑኒ ኣሎ፣ ደስ ኣይበለኒ እሞ ኢለስ ናብ በዓል ሞያ ናባኻ ይመፅእ ዶ ኣነ? ማሕበረሰብ ይመፅእ ዶ? ኣበይ ደረጃ ኣለና? ዜሮ ተበልናዮ ምግናን ዶ ይኸውን? ምክንያቱ ከዚ ለው ናብታ ሞያ እቲ ኣብ ሚድያ ወጠም ወጠም ዝብል ሲ፣ ዝፈለጥ እዩ። ቆልዓ ስያ ተፀገበ ዝሓየለ ይመስሎ ይብሉ ወለድና። ያው ምሽቲ መስሓቅ ለትኾነና ኢለ። ምክንያቱ ስለ ኔጌቲቭ እንዳጓዓዝ ስለ ዘውዓልና እንተኢልና፣ ሓደ ባህሊ ጠቃሚ ለ ጎዳኢ ለ ንብሎ እቲ ባውንደሪ እኒአዎ እዩ፣ ቦርደር ላይን ኣለዎ እዩ ማሕበረሰብና። ትግራዋይ፣ ሓደ ትግራዋይ ከም ትግራዋይ፣ ትግራዋይ ክመስል እኒአዎ፣ ትግራዋይ እዚ ማለት ግን ቅድሚ ኣባሓጎይ ኣበይ በረምበራስ ዝገብርዎ ነበሩ ገብር እየ ማለት ይኾን እዩ። እዚ ናይ ስነ ልቦና ፀገም እኒአዎ እዩ እሞ እስቲ ሳይኮሎጂስት ከማኽር እየ ካብ ዝብል ኣብ ገዛ ብሰንሰል ኣሲርካ ሰብ ከይርእየሉ እዩ ዝብል። እዚ ኢለ እቲ ዓብዪ ውድቀትና። ንኡ ከዓ ክንነቅሕ ኣለና። ንኮ እየ እቲ ምስልጣንና ምስይጣን ዝበልኩ። ኣነ ወደይ ኣብ ገዛ እንድሕር እንዳተሰቃየ ከሎ፣ ዘይምፍላጥ ምሕታት ግደ እንትን ኣይኮነን። ዘይምፍላጥ፣ ስለ ዘይፈለጥኩ፣ እቲ ቅደም ዋይ እዚ ኣባታ እያ ናይ ፕሮፌሽን ሃይት ናውሌጅ ብዘይምፍላጥ እያ ኣነ ተጎዳኢ። ናይ ካባኺ ብዘይምቕድሐይ ኣነ ተጎዳኢ። ስለ ኣነ ንእሽተይ ዝፈልጦ ህለይ ወሲድክለን ስኸ ተጎዳኢ። እዚ ኣሎ፣ ኦልሞስት ዜሮ እዩ ክብሎ ዝኽእል። ሜቢ ኣብዘን ዓበይቲ ከተማታት ኣሎ። ምክንያቱ መብዛሕትኡ ናይ ሳይካትሪስት ማእኸል ኣሎ፣ ናይ ስነ ልቦና ማእኸል ኣሎ። እዚ ከዓ ካብ ቀረባ ግዜ፣ ካብ፣ ኣይ ቲንክ 2010 ምናምን ናብዚ፣ 2013 ናብዚ፣ ካብቲ ውግእ ናብዚ እዩ ንእሽተይ እንዳማዕበለ መፂኡ ዘሎ። ግን ብፖፑሌሽን ፐርሰንት ኢልናዮ ግን 1% ለይመልእ እዩ። ፀበል ይበሃል። ኦፍ ኮርስ ፀበል እምነትና በብእምነቱ ናብ ፀበል ከይዱ እንኮ ይምሰል እዩ። ግን ምክንያቱ ሳይንስና ሃይማኖት እውን ክዋቕዐና ስለ ዘይደለኹ፣ ብሳይንስ ጥራሕ ክነወግዕ ስለ ዘለና ብጣዕሚ ድሑራት ኢና፣ ድኹማት ኢና። ምክንያቱ ኣብዚ ስፔሻሊ ካብ 2024 ማለት እዚ ማስተርስ እና እቲ ሓደ እቲ ናይ PhD ኖሚኔት ገይረ ምስ ኣበልኩ መብዛሕትኡ ይርከብ ምስ ህንዳውያንና ስፔሻሊ ማሌዥያን እዮም። ዝኾነ ክብል ከሎ፣ "ሚስተር በሪ, you are psychologist?" ኢሎም ዝኾነ ይሓቱኻ። ምክንያቱ ኢንጂነር ዶክትሬት ዝገበሩ ሰባት እኮ እዮም፣ ዋላ ኣብቲ ሞያ እኮ ይፈልጥዎ እዮም። ካብኡ ትቐንእ ሓደ ሓደ ግዜ። እዚ ዝኾን ትብል፣ ሪሊ እዚ ሕዚ፣ ዲስከስ ብምግባር፣ ይህን ይህን ብምባል ክፍታሕ እንዳኸኣለ ከዓ ነገር እንዳኸረረ፣ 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 ገመድ ተኸሪራ ትብጠስ እያ። ኣእምሮ ወዲ ሰብ እንዳተወጠረ ብዝኸደ ቁፅሪ ይብጠስ እዩ። ሓደ ግዜ ፍሬን ተበጢሳ ከዓ መኪና መትሐዚ የብላን፣ ትጋጮ እያ። ስለዚ ልምድና ይቐርየና እዩ፣ ይቐርየና እዩ። በብገዛ ዘሎ ክንደይ ዝፀገሞ ሰብ ከክህሉ እዩ፣ ክንደይ ዝሓመመ ሰብ ከክህሉ ይኽእል እዩ። ግን ቅባቅብ እዩ መብዛሕትኡ። ወርቂ ኮይናስ ኩሉ ዘብለጭልጭ ወርቂ ይኾነ ይኾነ። ውሽጣ ብኻሊእ ተሰሪሓ ግን ቅብ ኢና ኩሉ ኮይንና። እና እዚ ኣርቲፊሻል ኢና፣ ኣርቲፊሻል ላይፍ ስለ ዝንበር ዘሎ እቲ ረእዩኒ፣ ረእዩኒ፣ ረእዩኒ ዓይነት ስለ ዝኾነት ህይወት ኢና። ከም ኢትዮጵያዊ፣ ከም ኣፍሪካዊ ኢለ ኢለ ከዓ ከም ትግራዋይ ኣብ ስነ ልቦና ዘለና፣ ኣብ ሳይንስ ዘለና ኣተሓሳስባ ድሕሪ እየ ዝብል። ገና እዩ ኣፍልጦ የብልናን። ኣፍልጦ ክንህቦ ንኽእል ከዓ ሚድያ ፓወር እዩ። ሚድያ ዓብዪ ሰራዊት ማለት እዩ። ሚድያ ናይ ባዕሉ ኣካል ፀልዋ ኣለዎ። ለውጢ ንኸምፅእ ይኽእል እዩ። ፃንሒትና ትከታተልዎ ከም ዘለኹም ኢና ተስፋ ንገብር። ብዛዕባ ስነ ልቦና ኣተሃናንፃ እንታይ ይመስል፣ ስነ ልቦና ውርድ ተይሉ ወይ ድማ መንገዲ ተስሒቱ ኸ ከመይ ኢሉ ብበዓል ሞያ ይህነፅ ይስተኻኸል እንዳበልና ምስ በሪሁ ፃንሒት ንገብር ኣለና። ናይ ስነ ልቦና መምህር እዩ፣ ምሁር እዩ። እነይስ ደጋጊሙ ኣልዒልዋ በሪሁ እሞ ናብ እኖታትና ኢና ክንኣቲ። ኣደዋይ ኣደና ንብላ ማማ ናሎም ቆልዑ ለለኒኦ ማዘር ለይብሉ ናኒ ማሚ ለኒኦ። ስለዚ ኣደወታትና ኣደታትና ማዘር ሃምዚ ኢላትኒ ምሰልኻስ ሓደ ሓሳብ እዩ መፂለይ እኮ በሪሁ። ኣዴታትና ከፍ ኢለን ተኣኪበን ቡና ላሰተያ ላሰተኻስ ምስ ሰብ ምውጋዕ እውን ይወፀልካ ይነፍሰልካ ስለ ዝበልካ ሓሙሽተ ሽዱሽተ ኮይነን ቡና ይፀዋውዓ። ሎማዓንቲ ሓንቲ ገዛ ተፀዊዓ ናጋ ሓንቲ ትፅውዕ። ሕዚ ሕዚ እዚ እናተረፈ እዩ የለይ ብቲ ለሎ ኩነታት ብቲ ምዝማን እውን ክኾን ይኽእል። ግን ተይተምሃራ ኣዴታትና ነንባዕለን ትሪት ይገባበላ ነይረን ኢለ ሕዚ ክሓስብ ገይሩኒ። ኣብኡ ሓሳባተን ዝገልፃሉ መድረኽ ዛና ቡና መድረኽ እስቲ ከመይ ኢኻ ትገልፃ ብበዓል ሞያ? እቲ ዌስተርን ቲዮሪ ስለ ንጥቀም ኢና እምበር እቲ መጀመርያ ግዜ 3 ዓመት ተምሃርክዎ ናይ ስነ ልቦና ፕሮፌሽነይ እታ ኣደይ ኣይተማህረትን ምንባብ ምፅሓፍ ትኽእል ዘይተማህረትን ዝብላ ኣደ ግን ትበልፀኒ እያ። ሓዳራ ከመይ ሰብኣያ ክናደድ ከሎ ከመይ ሃንድል ትገብር ስምዓ ዘሎ ምስ መን ምስ መቕርብካ ትነጋገር ተኮይንካ ሕዚ እታ ናይ ቡና ሴሪሞኒ እታ የለን ሎሚ ሓቂ የለን ማለት ቡና እንዳሰትያ ዘውግዓ ጃዕ ኢልና ነውግዖ ይብል ብራያ። ጃዕ ኢልካ ተውግዖ ከለኻ ልምዲ ኢኻ ትመቓቐል፣ ልምዲ ኢኻ ሸር ትገባበር። እዚ እቲ ሓደ ዝሓለፎ ታይፍ ላይፍ እቲ ሓርፋፍ ህይወት ናይ ህይወት እኮ ልሙፅን ሓርፋፍን ኣለዋ። ሓደ ገፃ ልሙፅ እዩ፣ ሓደ ገፃ ሓርፋፍ እዩ። ግድን እዩ ከዓ ብህይወት ትነብር ተኾንካ ትፍተን ግድን እዩ። ንእዮም ሓደ ሓደ ግዜ ምስላታት እንታይ ይብሉ፣ ህይወት ፀሃይ ዝበዝሓ ተኽሊ እያ ይብሉ። እቶም ፀሃይ ግን ኣየን እዮም? እቶም ሳይኮሎጂ ክነኽኡ ዝኽእሉ፣ ህይወትካ ክነኽኡ ዝኽእሉ፣ ከጎሳቑሉካ ዝኽእሉ እዮም እቶም ፀሃይ ንብሎም። ፀሃይ ከመን ዘርእዎም እዩ። መጀመርያ እንድሕር ፅቡቕ ዘሪእኻ እኮ ፀሃይ ከብል ትኽእል እያ። እቶም ፀሃይ ዝበዝሓ ህይወት ንኽተድሕና ተኾይንካ እቲ ጃዕ ኢልካ ወይ ድማ ተኣኪብካ ምስ ጎረቤትካ ኮይንካ ካብ ልብኻ ተውግዖ ከም ዝመስለኒ ኣነ ግን ሕምየት ሎሚ ድሕሪ ኣውጊዕካ እከለ ከምዚ ናብ ሚድያ ወፅእ ይኸውን ሻውስ ይዝክር እኮ እየ ኣነ ስፔሻሊ ካብ ቀዳማይ ስጋብ ሻውም ኤሌመንተሪ ተምሃርኮ ማይ ገብር ወይ ድማ ወይኒ ዝበሃል እዩ 17 እየ ተባሂለ ዓብየ ዝበልኩ ኮሌጅ 17 ስለ ዝዓበኹ ዓኾር ክንኣሪ ቀላሚኖ ከይድና ሲ ነብሶም ይምሓሮም ኣበ ገረ ይበሃል ጎረቤት ናይ ወቂዖምኒ ዓኾር ክንኣሪ ኣብኡ ከለና ፅልዖ ሜቢ መቐለ ትፈልጥዮ ፅልዖ ዝበሃል ስንዳይ ሰሪእካ ተብሎ ነፅልዕ ከለና ጎረቤትና እዮም ወቂዑና ነይሮም። ከዚ ኣነ ይቅርታ ግበረለይ ጎረባይ እንድሕር ነኺኡኒ ወይ ድማ ጎረቤተይ እንድሕር ወደይ ወቂዑለይ ዝኹሪ ይመስለኒ። ሻው ግን ምንም እሰይ ስብር ኣብልዎ ዓይነት እያ ኢላ ማዘር ከምኡ እያ ኢላ በልዎ ከምዚ ገይሩ ነይሩ እዩ ሻው እቲ ግዜ ግዜ ንብል ግዜ እኮ ትማሊ ነይሩ ሎሚ ነይሩ ናጋ ክህሉ እዩ። እቲ ሰብ እዩ ንግዜ ሽፍት ዝገብሮ። ናይ ቀደም ግዜ እና ሕሉፍ ሕዚ ናጋ እኮ እዚኣ ሓሊፋ ናጋ ከዓ ካሊእ ክነብላ ኢና ከምዚ ነይሩ ክንብል ንኽእል ኢና። ኖ ግዜ ኣብዚ እዩ ዝስራሕ። ግዜ ማለት ኢሎም ኣንስታይን ኢሎም ግዜ ሲ ኢሉዥን እዩ ይብሉ እዮም ሓደ ሓደ ግዜ ባዕልኻ ኢኻ ትፈጥሮ ሕማቕ ትገብሮ ንስኻ ኢኻ ፅቡቕ ትገብሮ ትኽእል ኢኻ እና የለን እቲ ኣይነኬነት በቃ ኣይንካእን እንታይ ምሽካ ትነኽእለይ ዝበሃል ኣብቲ ናተይ ዕድመ ንባዕሉ ገዛ ዓፂኻ ከይትወፅእ ትብለ እንትን ትብል በቃ ናይ በይንኻ ኮይንካ እቲ ንእዮ እውን እቲ ምስልጣን ሲ መንገዱ እንዳሰሓተ እዩ ንብለና። እቲ ሓደ እቲ ኩሉ ግዜ መቸም ኢትዮጵያ ዘለዉ ናይ ስነ ልቦና ምሁራት ብዙሓት ይኾኑ እቲ ፕሮፌሽኑ ቀረባ ግዜ ያው ኤጁኬሽናል ሳይኮሎጂ ነይሩ እምበር ኣፕላይድ ሳይኮሎጂ ኣብቲ ንሃና ግዜ ካብ ሚሊኒየም ናብዚ ይመስለኒ እንዳማዕበለ መፅኡ ብዙሓት ሳይኮሎጂ ዝምረቕ ተምህሩ ናይ ስራሕ ያው ኣብ ኢትዮጵያ መብዛሕትኡ ተማሂርካ ተመሪቕካ ስራሕ ንምሓዝ ስለ ዝኾነ እቲ ካልቸርና ንፍልጠት ይኾንና ይንመሃሮና። ስጋዊ ሻው ድማ ፍትሕ መኣስ ይበዝሕ ነይሩ እንተልክ ተኾይንኪ ኣዝዩ ዝበዝሕ 15 ዓመት 20 ዓመት ትፅበ ደላ እኮ እያ። 5 ዓመት 6 ዓመት ትፅበ ደላ እኮ እያ። 15 መዓልቲ ዝፅበያ ከይህልዋ ዶ ተይልና ውሽጥና ንጠይቕ። ስኽላ ኣነ ውሽጥና ንጠይቕ እንታይ ስለ ዝኾነ እዩ እቲ ሰልጠንኩ ንብሎ ሰይጠንኩ ስለ ዝገበርናዮ እዩ። ድሕሩ ኣይኮነን እኮ ነይሩ ማሕበረሰብና ኣብቲ ግዜኡ 90 ዝነበረ ወለዶ እቲ ግዜ ንሱ ትኽክል እዩ ነይሩ። ግን ኣብ 2018 ዘሎ ወለዶ ከዓ ብናይ 90 ክትሕስቦ ይትኽእል። ምክንያቱ እቲ ዘሎ ንቕሓተ ህሊና ይፈላለ እዩ። ሎሚ ቴክኖሎጂ ዘይኣተወሉ ገዛ የለን። ብናይ 90 ክትመርሖ ኣይትኽእልን ወይ ድማ ክትዳንዮ ኣይትኽእልን። እቲ ግዜ ንሱ ፅቡቕ ነይሩ። እቲ ናይ ቡና ሴሪሞኒ እዎ ፍትሕ እንዳቐነሰ ነይሩ ንበል ዋላ ኣብዚ ኸዚ ሰዓት ለኮ ካብ ገጠር ኣብ ከተማ እዩ ፍትሕ ዝበዝሕ። እቲ ተማሂረ እየ ፈሊጠ እየ ዶክተር እየ ፕሮፌሰር እየ ወዘተ ዝብል ወለዶ እዩ ክፍታሕ ዝሪኦ ክፋታሕ ዝሪኦ ትሪኦ ዘለኻ። ኪዳን ክባር እዩ ኣብ ገጠር ከይድካ እኮ ኣሚነይ ኖ ኖ ኖ በቃ ከይሰማዕኹ እንትን ወይ ምማቱ ወይ ከይሰማዕኹ ኣይገብርን፣ ዓይነይ ከይረኣኹ ዝብላ እንትን ኣለና። ሓደ ሓደ ግዜ ድሕረት ኣይኮነን፣ እንዲያውምስ ሕሉፍ ትናፍቐሉ ግዜ ኣሎ፣ ዝሓለፈስ ትናፍቐሉ ግዜ ኣለና። እታ ናይ ቡና ሴሬሞኒ ነደታትና ዓርሳ ዝኸኣለት ናይ ስነ ልቦና ተቋም እያ። በቃ ዓርሳ ዝኸኣለት ዩኒቨርሲቲ እያ፣ ንእሽተይ ዲፓርትመንት እያ እታ ዲስከስ ዝገብራላ። እዚ ንኣወንታ ስለ ዝኾነ እዩ። ምክንያቱ ኣሚነይ ከምዚ ገይርኒ ንዓባይ ሰበይቲ ኢሉ ክየድ ካብ ኢልካ ካብ ዕብይ ዝበላ ኣንስቲ ሓቀይ እኒዋ ከይድካ ከምዚ እኮ ገይሩ ከምዚ ገይሩ ልምዲ ዘለዎም ብልምዲ እንትን ዝብላ እንዳ ዓበይቲ ከይድካ ናብ ንስሓ ኣቦኻ እዩ ክየድ ብኡ እዩ ዝብል። እቲ ዝነበረ ግዜ እቲ ምቁር ግዜ ኣብ ኩሉ ግዜ ነገሩ ምስ ሓለፍካ ዝኾነ እዩ ምቁር ዝመስለካ፣ ያው እንዳ ሓርፋፍ ስለ ሓርፋፍ እንዳበዝሐ ስለ ዝመፀ ይመስለና። I think ካብ ኮቪድ ናብዚ ነገራት እውን ሕልኽልኽ እንዳበሉ ስለ ዝመፁ ይመስለና እቲ ዓለማዊ ኩነታትና። ንኡ ኢለት ሓደ ናይ ቴራፒ ማእኸሉ እትን ወለድና ሶሻል ቴራፒ ንብሎ እዩ። እቲ ማሕበረሰብ ተኣኪቡ ዝሰርሖ ዕቁብ፣ እድር፣ እቲ ጸበል እዚ ንባዕሉ ዓርሱ ዝከኣለ ተቋሚ እንተዘሚንናዮ እዩ። ምስ ግዜኡ እንድሕር ከይድናዮ። እንተዘይኮይኑ ግን ናይ ሕዚ ዘሎ ወለዶ ናብ ናይ 90 መሊስካ ከተንብሮ ኣይትኽእልን። ምክንያቱ ሓደ ተወሰን ሓዲግና ከይዱ እዩ። ሓዲግና ምኻዱ ጸሊኡ ኣይኮንኩን። ኣካይድኡ ስለ ዝፈላለ እዩ። ከይዱ ከይዱ ናበይ እዩ? ኣንብብ ኢልካዮ 10 ገጽ፣ ሓሙሽተ ገጽ ዘየንብብ ወለዶ ሪሊ ክወቅስ ስለ ዘለና፣ ንኣሽቱ ኣሕዋተይ ኣለውኒ፣ ወሊደ ኣለኹ ባጽሒ። ግን 3 4 ሰዓት ዝኣክል ኣብ ቲክቶክ ስጋ 5 6 ሰዓት ኣብ ቲክቶክ ላምሲ ወለዶ ግን ኣሎ እዩ፣ ወይ ድማ ማሕበራዊ ሚድያ ዝጥቀም ኣሎ እዩ። ንኡ የለ ምስልጣንሲ እንድሕር ኣግባብ ዘይጠቒምናሉ ኮይናስ ምስይጣን እዩ ዝበልክዎ እና ከምዚ ይመስል። ኣደታትና ኣልዒልናየን ደስ ኢልኒ። እወ፣ ምኽንያቱ እወ። ኣዴኺ ናትኪ፣ ንስኺ በዴኺ ክትሰኣሊ። እወ። ኣዴኺ ኣቦኺ ተኽብር ተነይራ፣ ኣሚንኪ ተኽብሪ ኢኺ። ንኡየ እኮ ዘራእናዮ ኢና፣ ምኽንያቱ ሕድሕድ ክንከልድልና ዘራእናዮ ኢና ንዓጽድ ዝበልኩ ንኸምኡ እየ፣ ዘራእናዮ ኢና ነብል። ኣለበለዚያ ስንዳይ ዘሪእኻ ክርዳድ ኣይትዓጽድን ኢኻ፣ ስርዳድ ዘሪእኻ ስንዳይ ኣይትዓጽድን ኢኻ፣ ዝዘራእኻ ኢኻ ትዓጽድ። ይህን ምሂን ምብህሃል፣ ምትንፋስ፣ ትደልዮ ነገር ኣብ ውሽጥኻ ዝሓዝካዮ፣ ዝዓቖርካዮ ምውጻእ እውን ባዕሉ ናብቲ ሓኪም ቅድሚ ምኻድካስ እሱ ባዕሉ እውን ዝኸኣለ ምሕጋዝ እዩ እሞ፣ ከምኡ ኢሉ ከዳምፀካ ዝኽእል ሰብ ግን የድሊ። ከመይ ይተሓላለያ ልብል ነገር እውን ኢና ክነልዕል ፈቲና ተመልከትና። ሕዚ ናይ መወዳእታ ምስንባት እዩ ክተርፈና። ቅድሚ ምስንባትና ግን ምናልባሽ መናእሰይ ምዕሩይ ስነ ልቦና ክህልዎም ወይ ድማ ሓደ ሓደ ነገራት ከጋጥም ተሎ ፅባሕ እውን ተስፋ ኣሎ፣ ፅባሕ እውን ብርሃን ኣሎ ልብል ነገር ንክሓስቡ እንታይ ክገብሩ ኣለዎም? እስቲ ንመናእሰይ ዝኾነት ነገር ምኽሪ ሸው ኣብለሎም እሞ ፃንሒትና ክንዛዝም በሪ ሓወይ። ምንባብ እዩ። ሎሚ እኮ ዓለምና ከም ዘለናዮ ጋሻ ውሕጅ በሉ ፍልጠት ኣብ ዩቲዩብ ኣቲኻ ዝደለኻዮ ናሌጅ ትስእን እዩ ኣብ ኣቲኻ። ኦንላይን ፍሪ እኒኦ። ሕዚ ክንደይ ሚልዮን ቡካት ዝኾነ እዩ ጎግል ብነፃ ዘብሎ መፅሓፍቲ። ዩቲዩብ ሕዚ መዓት ብነፃ እዩ፣ በቃ ፍሪ ኣለዎ እዮም መዓት ዝብሉ፣ ምንም ገንዘብ ዶላር ዘይሓቱና። ብምንባብ፣ ብምምርማር፣ ካልኣይ ከዓ ሽግር ምግፋጥ እዩ እቲ ዋና። ፀገምካ ተዘይተጋፊጥካዮ፣ ተዘይገጢምካዮ፣ ብዝሃደምካ ቁፅሪ እንዳርከበካ እዩ ዝኸይድ። ኣተሓስባኻ ቀይር ምባል፣ ከም ዝበልና ኢለ ይህን ምሂን ምባል ምስ ከባቢኻ፣ ካብኡ ከዓ እቲ ናይ ሞያ ሓገዝ ክህሉ ኣለዎ። ተዘይኮይኑ ግን ብሓለፈ ተረፈ ኢልካ እንድሕር እንዳቆዘምካ ከይድካ፣ ቁዛመ ቁዛመ እዩ ዘምፅእ እምበይ ቁዛመ መድሓኒት ኣይኸውንን። ንዊናለ ኔጌቲቭ እንድሕር ሓሲብካ ኔጌቲቭ ዘጋጥመካ። ለሰ፣ ያው፣ ምክንያቱ ናይ ኸዚ ኤክስፐሪንስ ክንመፅእ ከለና ኤግዛክትሊ ማግኔት፣ ምክንያቱ መለኪ፣ ልክዕ ከምዚ እምኒ ደርቢናያ ዜራ ዜራ መሬት ከም ትብል እምሮና ማግኔት እዩ። ዓንተ ወናዋ ክመፅእ ንእሽተይ ደንጉየ እየ። ደንጉየስ በቃ ተዓፃፂ መንገዲ ኢለ እንዳተጨነቅኩ ከለኹስ ለለ ካሊእ ኸዓ ይዕፅወካ መሊሱ። ዝተጨነቅካ ቁፅሪ ካሊእ ኸዓ ይዕፅወካ። ኣብኡ ዘለኒ ኣማራፂ ንኣኺ ኤክስ ክብለልን ክረጋጋዕ ኣለኒ ኢለ። ዓይነይ ዓሚተ ተንፊሰ ኣየር ኣውፅኤ ኣየር ኣእትየ እየ ናብዚ እንትን ኢላና። ብዝተጨነቅካ ቁፅሪ ካሊእ ትብል። ተናዲድካ ትኸድካስ፣ ፈሪሖም እያ ናብ ኦም ይስቀሉ እሞ ነብሪ ይፀንሖም ዓይነት። ነብሪ ይፀንሖም ኮይኑ። ምክንያቱ ዝብኢ ፈሪሖም እያ ናብ ኦም ይስቀሉ እሞ ነብሪ ይፀንሖም ዓይነት ኢና። ኔጌቲቭ እንድሕር ሂብናዮ ኣእምሮና ኔጌቲቭ እዩ ዘፈልፍል። ኣወንታ ተሂብናዮ ኣወንታ እዩ ዘብልና። ኣእምሮና ማግኔት፣ ናይ ወዲ ሰብ ኣእምሮ ማግኔት እዩ። መጀመርያ ንእሽተይ ንምግላፅ ሞኪረ ነይረ፣ ፃዕዳ ወረቐት ማለት እዩ። እዚ ኣእምሮና እንድሕር ዘርኢናዮ፣ ድሕሪ ዘርኣናዮ የብቁል እዩ። ዘርኣኽዮ፣ ዘርኣኽዮ ኣእምሮኻ የብቁል እዩ። ፅቡቕ ተንቢብኩሉ ፅቡቕ ክበኪ እዩ። ፅቡቕ ተዘይብቁል ምብቃል እዩ ይቐር። ልክዕ ከም እዛ መሬት እዚኣ ሳዕሪ ብቂላ ኣላ። ሳዕሪ ተዘሪኣ ሳዕሪ ተብቁል እያ። ስንዳይ ተተዘሪኣ ስንዳይ ተብቁል እያ። ዝሃብካ እዩ ዝቕበል ኣእምሮና። ኣይድል ግን ኣይኸውን እዩ። ያው ፀሃይ ከብቁል እዩ። ፀሃይ ተብቂሉ ከዓ እታ ፀሃይ ከዓ ያው ትጎድእ እያ፣ ጥቕሚ ስለ ዘይብላ ኢና። ብሓፂሩ ከምዚ ይመስል እቲ ቅደም ወይ። ፅቡቕ። ስለዚ መናእሰይ እውን ዓርሶም ክከናኸኑ፣ ዘጨንቕ ነገር ተሃልይዎም እሂን ምሂን ክበሃሉ፣ ካብኡ ተሓሊፉ ለለ ናብ ስነ ልቦና መማኽርቲ ከም ንበሪሁ ዓይነት ከይዶም እውን ዓርሶም ክፍትሹ፣ ብዙ እውን ክንስልጥን ኩላትና ይግበአና ልብል ዓብዪ ትምህርቲ ኢና ወሲድናሉ ካብ ፃንሒት በሪሁ ማለት እዩ። ስለዚ ምዕሩይ ስነ ልቦና ክህልወና ምእንታ እንታይ ክንገብር ይግበአና? ከም ውልቀ ሰብ ይኹን ከም ማሕበረሰብ ምስ ሕክምና ተተሓሒዙ ዓርስኻ እውን ተደዓዒስካ ኣብ ምኻድ ናጋ እውን ልሐሸ ህይወት እኒአ እዩ። ናጋ ብርሃን እዩ ኢልካ ምሕሳብ እውን ዓብዪ መገዲ እዩ ኢልና ኣሎ ናይ ስነ ልቦና መምህር ምሁር እውን በሪሁ ሓውና ማለት እዩ። በሪሁ፣ ላብዚ መፂኻ እዚ ንመስል ጥዑም ወግዒ ምሳኻ ብምክያደይ ኣነ ብሱርለ ተማሂረሉ እየ። ሕድሕድ መገድና ህይወት ላምህረትካ እውን እያ ትኸድ። እንኳዕ ተጋነና። የኽብረለይ፣ ብሽም ተመልከትና የመስግነካ በሪሁ ሓወይ። የቐንየለይ ትቕደም ሓፍተይ፣ ንስኺ እውን ኣኽቢርኪ እዚ ኩሉ ሰዓታት ተጸብየኪ መጺኺ ዓቕሊ ጌርኪ ምምጻእኺ። ዓቕሊ ሓደ ሓደ ግዜ ታይሚንግ እውን ያው መፍትሒ እያ ናይ ስነ ኣእምሮ ኢልና ነብላና። መን ምዃንካ ክነግረካ ምስ መን ከም ትውዕል ንገረኒ ይብሉ ወለድና። ስለዚ ኣነ ለምሳኺ ብምዃነይ ብጣዕሚ ሕጉስ እየ። ክብረት ይሃበለይ። የቐንየለይ። ክብረት ይሃበለይ። ንበሪሁ ብሽምኩም እየ ለመስግኖ ተመልከትና። ተመልከትና፣ ምስ ምሁር ስነ ልቦና ዝኾነ መምህር በሪሁ ገብረ መድህን ንገበረና ፃንሒት ኣብ ክልተ ክፋል ማለት እዩ። ከም ተኸታተልኩምዎ፣ ሓሳባት እውን ከም ዝጨበጥኩም፣ ከም ዝዓተርኩም እየ ተስፋ ልገብር። ንሎሚ ኣብዚ ኢና ክንዛዝሞ። ቀጻላይ ሰሙን ግን ካሊእ ጋሻ ሒዘልኩም ክምለስ እየ። ምሳና ስለ ዝጸናሕኩም፣ ንዓና ስለ ዝመረጽኩም ኣዝየ ከመስግነኩም ይፈቱ። ክብረት ይሃበለይ። እዚ መደብ ኣዳልየ ዘቕረብኩልኩም ትቕደም እንደሻው እየ። ብወገን ካሜራ ድማ ሳሙኤል ሓቢሩኒ ጸኒሑ ነይሩ። የኽብረልና። ሰናይ ግዜ ይኹነልኩም።